ዝኸበርኩም ሰማዕትና፣ ናይ ሎሚ ዓርቢ ንግሆ ሙሉእ ትሕዝቶ ዜና ሒዝና ቀሪብና ኣለና። ምክትታልኩም ናይ ወትሩ ዕድሜና እዩ። ዜና ዘቕርበልኩም ዳናይት ተስፋዝጊ። ብቐንዲ ነጥብታቱ ክፍልም። ያታውን ታሪኻውን ቅርሳዊ ውርሻታት ብዝግባእ ክልለዩን ክዕቀቡን ኣመሓዳሪ ሰሜናዊ ቀይሕ ባሕሪ ጸዊዑ። ኮሚሽን ባህልን ስፖርትን ኣብ ምክልኻል ተመሓላለፍቲ ሕማማት ዘተኮረ ኣስተምህራዊ ሰሚናር ወዲቡ። ብዘመናዊ ቴክኖሎጂ ሓበሬታ ዝሰልጠኑ ኣባላት ሚኒስትሪ ዜና ተመሪቖም። ቀዳማይ ሚኒስተር ጃፓን ምስ መራሒ ሰሜን ኮርያ ቀጥታዊ ርክብ ከካይድ ኣገዳሲ ምዃኑ ሓቢሩ። ኤውሮጳዊ ሕብረት ምስ ሃገራት ኤስያ ንዘራኽብ ትሕተ ቅርጺ ንምምዕባል ሓድሽ ናይ ወጻኢ ፖሊሲ ኣሚሙ። ዜና። ኣብ ዞባ ሰሜናዊ ቀይሕ ባሕሪ ዝርከቡ ያታውን ታሪኻውን ቅርሳዊ ውርሻታት ብዝግባእ ክልለዩን ክዕቀቡን ኣብ ዝተፈላለዩ ኣጋጣሚታት ድማ መድመቒ በዓላትናን መንነትናን ንምግባሮም ብዕቱብ ክስራሕ ኣመሓዳሪ እቲ ዞባ ጸዊዑ። ብርጋዴር ጀነራል ተኽለ ልብሱ ኣብቲ ዓውዲ ምስ ዝነጥፉ ሞያውያን ኣብ ዝገበሮ ርክብ፣ ዞባ ሰሜናዊ ቀይሕ ባሕሪ ብታሪኻዊ ሓድግታት፣ ያታዊ ቅርስታትን ቱሪዝማዊ ጸጋታትን ሃብታም ምዃኑ ብምግላጽ፣ እዚ ብዝግባእ ክምዝገብን ህዝቢ ከም ዝፈልጦ ክግበርን ከም ዝግባእ ኣብሪሁ። ዋና ዳይሬክተር ክፍሊ ባህልን ስፖርትን ኣብቲ ዞባ ወይዘሮ ዘይነብ ዑመር ብወገና፣ ተዳኺሙ ዘሎ ናይ ምስናድን ምዕቃብን ንጥፈታት ዝሕይለሉ ባይታ ንምጥጣሕ ሎሚ ዓመት ዋዕላ ንምክያድ መደብ ከም ዘሎ ገሊጻ። ኣብ ባህሊ ዝነጥፋ ኮሚተታት ኣብ ምብርባር ናይቲ ጸጋታት ዘይነዓቕ ኣበርክቶ ይገብራ ምህላወን ዝሓበረት ወይዘሮ ዘይነብ፣ ከም ዘይኮኑ ብምጥቃስ፣ ኣብ ባህላዊ ውርሻታትን ያታዊ ወግዕታትን ዘተኮረ ዕቱብ መጽናዕቲ ክካየድ ከም ቀዳማይ ዕላማ ተታሒዙ ከም ዘሎ ሓቢራ። ኮሚሽን ባህልን ስፖርትን ምስ ጨንፈር ሚኒስትሪ ጥዕና ዞባ ማእከል ተወሃሂዱ፣ ኣብ መደባት ባህልን ስፖርትን ንዝነጥፉ መንእሰያት ኣብ ምክልኻል ተመሓላለፍቲ ሕማማት ብሓፈሻ፣ HIV ኤድስ ድማ ብፍላይ ዘተኮረ ኣስተምህራዊ ሰሚናር ወዲቡ። ኣብቲ ብ18 መስከረም ዝተኻየደ ኣስተምህሮ፣ ንህሉው ኩነታት መልከፍቲ ተመሓላለፍቲ ሕማማትን ንምክልኻሉ ብደረጃ ሃገርን ዓለምን ዝካየድ ዘሎ ውሁድ ጻዕርን ውጽኢቱን ብዝምልከት ብስታቲስቲካዊ ሓበሬታን ብቪድዮን ዝተሰነየ ትምህርቲ ተዋሂቡ። ኣብ ጨንፈር ሚኒስትሪ ጥዕና ዞባ ማእከል ኣወሃዲ መደብ ኣሃዱ ምቁጽጻር ተመሓላለፍቲ ሕማማት ኣቶ መሓሪ ወልደሚካኤል ኣብ ዝሃቦ ኣስተምህሮ፣ ኣብ ኤርትራ ሳላቲ ኣብ ምብራኽ ንቕሓት ሕብረተሰብ ዝካየድ ጻዕሪ፣ መልከፍቲ ተመሓላለፍቲ ሕማማት ብሓፈሻ፣ HIV ኤድስ ድማ ብቐንዱ ኣብ ዝተሓተ ደረጃ ከም ዝርከብ ብምጥቃስ፣ ቀጻልነቱ ክወሓስን ኣብ 2030 መጠን ሓድሽ መልከፍትን ተነጽሎ ምስቲ ሕማም ዝነብሩ ሰባትን ብ90 ሚእታዊት ንምንካይ ብደረጃ ዓለም ንዝተታሕዘ ውጥን ንምዕዋት ቀጻሊ ስራሕን ጎስጓስን ምክያድ ኣገዳስነቱ ልዑል ምዃኑ ገሊጹ። ኣቶ መሓሪ ወሲኹ፣ መንእሰያት ኣብ ክሊ ዕድመ ኣፍራይነት ዝርከቡ ኣካል ሕብረተሰብ ከም ምዃኖም መጠን፣ ሃገራዊ መደብ ምቁጽጻር ተመሓላለፍቲ ሕማማት ንምዕዋት ኣፍልጦኦምን ንቕሓቶምን ከዕብዩን ናይ ባህሪ ለውጢ ብምምጻእ ኣብነታዊ ተርኦም ክጻወቱን ጸዊዑ። ተሳተፍቲ ኣብ ዝሃብዎ ርእይቶ፣ ኣፍልጦ ሕብረተሰብ ብሓፈሻ፣ ናይ መንእሰያት ድማ ብፍላይ ክብ ንምባል ዝሰላሰል መደባት ብውህደትን ቀጻልነት ብዘለዎ ኣገባብን ክድፍኣሉ ተላብዮም። ብዝሰጎመ ቴክኖሎጂ ሓበሬታ ን4 ኣዋርሕ ዝሰልጠኑ 22 ኣባላት ሚኒስትሪ ዜና ትማሊ 20 መስከረም ብሰርቲፊኬት ተመሪቖም። እቲ ብምትሕብባር ሚኒስትሪ ዜናን ሃገራዊ ትካል ንቑሕ ደመናን ዝተወደበ ስልጠና፣ ምትእስሳር ኮምፒውተራዊ መርበብ፣ ማዕከን ሓበሬታን ምርግጋጽ ውሕስነቱን፣ ምሕደራ ሰርቨርን ካልእን መሰረታዊ መደባት ዘጠቓለለ እዩ ነይሩ። ኣብቲ ሓለፍቲ ቴክኒካዊ ኣማኻሪ ትካል ንቑሕ ደመና ኢንጂነር ተኽለሃይማኖት የማነ ኣብ ዘስምዖ ቃል፣ እቲ ዝተዋህበ ስልጠና ዓቕምን ኣድማዕነትን ናይቶም ድሮ ኣብ ስራሕ ዝጸንሑ ኣባላት ኣብ ምድንፋዕ ዝህልዎ ኣስተዋጽኦ ብቐሊል ከም ዘይጥመት ገሊጹ። ዳይሬክተር ምምዕባል ዓቕሚ ሰብ ኣብ ሚኒስትሪ ዜና ኣቶ ስብሃቱ ክፍለ ብወገኑ፣ እቲ ብሃገራዊ ዓቕሚ ዝተዋህበ ስልጠና ኣብ ምምሕያሽን ምምዕባልን ናይቲ ኣቐዲሙ ተዋዲዱ ኣብ ንጡፍ ዕዮ ዝጸንሐ ስርዓተ ሓበሬታ ሓጋዚ ተራ ከም ዘለዎ ብምጥቃስ፣ ሰልጠንቲ ብስራሕን ርእስኻ ናይ ምምዕባል መደባትን ክድርዕዎ ኣዘኻኺሩ። ሚኒስትሪ ዜና ኣብ ዝሓለፈ ወርሒ ሓምለ እውን ምስ ኤምባሲ ህዝባዊት ሪፓብሊክ ቻይና ኣብ ኤርትራ ብምትሕብባር ዝወደቦ ኣብ መስርሕ ምድጅታል ኣገልግሎታት ፈነወታት ቴሌቪዥንን ሬድዮን ኤርትራ ዝሕግዝ ስልጠና ን45 ኣባላት ኣባላት ኣሃዱ ቴክኖሎጂ ሓበሬታን ምህንድስናን ከም ዝሃበ ይዝከር። እቲ ናይ ሰለስተ ሰሙን ስልጠና ንጹርነት ድምጺ ኣብ ፈነወ ሬድዮን ኣገዳስነቱን፣ ዲጂታዊ ፈነወ ኣብ FM ባንድ፣ ዲጂታላዊ ፈነወን ዝርግሐን ቴሌቪዥንን ረብሓታቱን፣ ከምኡ እውን ምስኡ ዝተሓሓዝ መዳያት ዘጠቓለለ ነይሩ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ቀዳማይ ሚኒስተር ጃፓን ሺንዞ ኣበ ኣብ መንጎ ሃገሩን ሰሜን ኮርያን ዘሎ ዘይምቅዳው ንምፍታሕን ዞባውን ኣህጉራውን ሰላም ንምርግጋጽን ምስ መራሒ ሰሜን ኮርያ ኪም ጆንግ ኡን ቀጥታዊ ርክብ ከካይድ ኣገዳስነቱ ዕዙዝ ኮይኑ ከም ዘሎ ሓቢሩ። ቀዳማይ ሚኒስተር ኣበ ነዚ መግለጺ እዚ ዝሃበ ትማሊ 20 መስከረም ኣብ ጃፓን ኣብ ዝተኻየደ ምርጫ ንሱ ዝመርሖ ሰልፊ ብምዕዋቱ ዝነበሮ መዝነት ከም ዝዓቀበ ድሕሪ ምርግጋጹ እዩ። ሩስያ ኣብ ዘቃናዐቶ ቁጠባዊ ዋዕላ ምብራቕ እውን ተመሳሳሊ መግለጺ ሂቡ ዝነበረ ቀዳማይ ሚኒስተር ኣበ፣ ብዛዕባ እቲ ርክብ ዝካየደሉ ግዜ ኣመልኪቱ ግን ሓበሬታ ኣይሃበን። ጃፓን ነቲ ኣብ ሓውሲ ደሴት ኮርያ ማዕቢሉ ዘሎ ዲፕሎማስያዊ ለውጢ ብዓይኒ ጥርጣረ ክትጥምቶ ምጽንሓ እዩ ዝግለጽ። ቀጥታዊ ርክብ ንምክያድ ዘለዎ ቅሩብነት ዝገልጽ ዘሎ፣ ካብ 18 ክሳብ 20 መስከረም ኣብ ከተማ ፒዮንግያንግ ሰሜን ኮርያ ሳልሳይ ቀጥታዊ ርክቦም ዘካየዱ መራሕቲ ሰሜንን ደቡብን ኮርያ፣ ንሓውሲ ደሴት ኮርያ ካብ ህላወ ኒክሎሳዊ ኣጽዋር ነጻ ብምግባር ናብ ናይ ሰላም ዞባ ንምቕያሩ ድሕሪ ምስምምዖም እዩ። ፕረሲደንት ደቡብ ኮርያ ሙን ጃይ ኢን ናብ ሃገሩ ምስ ተመልሰ ኣብ ዝሃቦ ጋዜጣዊ መግለጺ፣ መራሒ ሰሜን ኮርያ ምስ ፕረሲደንት ዶናልድ ትራምፕ ካልኣይ ቀጥታዊ ርክብ ንምክያድ ድሌት ከም ዘለዎ፣ ዞባ ሓውሲ ደሴት ኮርያ ካብ ኒክሎሳዊ ህላወ ነጻ ንምግባሩ ዝካየድ ስራሕ ድማ ክቀላጠፍ ከም ዝደሊ ከም ዝገለጸሉ ኣብሪሁ። ቻይና፣ ሩስያ፣ ኣሜሪካ፣ ኤውሮጳዊ ሕብረት፣ ሕቡራት ሃገራትን ካልኦትን ነቲ ኣብ መንጎ ክልቲኤን ኮርያ ዝተበጽሐ ስምምዕ ሰላም ደጊፈን እየን። ኤውሮጳዊ ሕብረት ምስ ሃገራት ኤስያ ንዘራኽብ ናይ መጓዓዝያ፣ ጸዓትን ዲጂታላዊ ትሕተ ቅርጽን ንምምዕባል ሓድሽ ናይ ወጻኢ ፖሊሲ ብቕድሚ ትማሊ ኣሚሙ። እዚ ካብ 2021 ክትግበር ዝወጸ እማመ፣ ነቲ ቻይና ተካይዶ ዘላ ወፍሪ ሓደ ቅናት ሓደ መንገዲ ዝሓዘ ወፍሪ ንምጽራር ወይ ምስኡ ንምውድዳር ዝዓለመ ከም ዘይኮነ እዩ ኤውሮጳዊ ሕብረት ኣነጺሩ ዘሎ። ኣብ ትግባረ ናይዚ በዓል 13 ገጻት እማመ ክንደይ ዝኣክል ገንዘብ ከውፍር ምዃኑ ፈጻሚ ኣካል ኤውሮጳዊ ሕብረት እኳ እንተዘየነጸረ፣ ዝተኻየደ ፕሮጀክት ምስ ዝፈሽል መከሓሓሲ ዝኸውን 60 ቢልዮን ዩሮ ምወላ ከዳሉ ምዃኑ ግን ኣስፊሩ ኣሎ። እንተኾነ ግን እቲ እማመ ክሳብ 300 ቢልዮን ዩሮ ክውድእ ከም ዝኽእል እዮም ክኢላታት እቲ ዓውዲ ዝሕብሩ። ሚኒስተራት ጉዳያት ወጻኢ ኤውሮጳዊ ሕብረት ነዚ ሓድሽ እማመ ዝመጽእ 15 ጥቅምቲ፣ ማለት ሰለስተ መዓልታት ቅድሚ እቲ ኣብ ከተማ ብራስለስ ዝካየድ ርክብ መራሕቲ ኣባል ሃገራት ኤውሮጳዊ ሕብረትን ኤስያን ከጽድቕዎ ትጽቢት ይግበር። ቻይና ኣብ 2013 ብዘበገሰቶ ብሓደ ቅናት ሓደ መንገዲ ዝፍለጥ ቁጠባዊ ተበግሶ፣ ምስ ደቡባዊ ምብራቕ ኤስያ፣ ማእከላይ ኤስያ፣ ማእከላይ ምብራቕ፣ ኤውሮጳን ኣፍሪቃን ናይ መሬትን ባሕርን መራኸቢታት ንምህናጽ ዝዓለመ ትሕተ ቅርጻዊ ህንጸት ኣብ ልዕሊ 60 ሃገራት ተሰላስል ከም ዘላ ይፍለጥ። ፌደሪካ ሞገሪኒ፣ ውጥን ኤውሮጳዊ ሕብረት ምስቲ ቻይና ትኽተሎ ዘላ ፖሊስን ትወስዶ ዘላ ተበግሶን ዘተኣሳስር ከም ዘይብሉ እያ ብቕድሚ ትማሊ ኣነጺራ። ብተበግሶ ሓደ ቅናት ሓደ መንገዲ ናይ ቻይና ንኣህጉር ኤውሮጳ ምስ ቻይና ዘራኽብ መስመር ባቡር ምድሪ ክህነጽ እንከሎ፣ ኣብ ምዕባይ ንግዳዊ ምልውዋጥ ዓቢ ኣስተዋጽኦ ይገብር ከም ዘሎ ይግለጽ። እቲ ብኤውሮጳዊ ሕብረት ቀሪቡ ዘሎ እማመ ተግባራዊ ምስ ዝኸውን፣ ኣብ ዕቤት ቁጠባን ንግዳዊ ሽርክነትን ልዑል ተራ ከም ዝህልዎ እዮም ክኢላታት እቲ ዓውዲ ዝሕብሩ። ናይ መወዳእታ ዜና። ኣብ ደሴት ሴቡ ናይ ፊሊፒንስ ዝወቕዐ ብርቱዕ ዝናብ ትማሊ 20 መስከረም ሓደጋ ምህማም መሬት ብምስዓብ ኣብ ልዕሊ ህይወት ሰብን ንዋትን ጉድኣት ከም ዘውረደ ንሰብ መዚ ሲቪላዊ ድሕነት ብምጥቃስ ማዕከናት ዜና ኣቃሊሐን። በቲ ሓደጋ ሓያሎ ኣባይቲ ከም እተደብየ፣ ብውሕዱ ድማ 20 ሰባት ህይወቶም ከም ዝሰኣኑ ዝገልጹቶም ሰብ መዚ፣ ቁጽሪ ግዳያት ክዛይድ ዘሎ ተኽእሎ ልዑል ምዃኑ ሓቢሮም። ኣሃዱታት ሲቪላዊ ድሕነት ብነበርቲ እታ ደሴት ተሓጊዞም ንዝተደብዩ ብህይወት ንምድሓን ሓያል ጻዕሪ የካይዱ ከም ዘለዉ ክሕብሩ እንከለዉ፣ ዛጊት ሬሳ ሰለስተ ሰባት ጥራይ ከም እተረኽበ ኣነጺሮም። በቲ ብብርቱዕ ዝናብ ዝሰዓበ ሓደጋታት ዕልቕልቕ፣ ጋሻ ውሕጅን ምህማም መሬትን ኣማኢት ዜጋታት ብዘይ መጽለሊ ከም ዝተረፉ ዝሓበሩ እቶም ሰብ መዚ፣ ኣብ ግዝያዊ መዕቆቢ ንምስፋሮም ይስርሓሉ ከም ዘሎ ገሊጾም። ኣብ ፊሊፒንስ ኣብቲ ዓመት ካብ ዝተኸስቱ ዝበርትዐ ምዃኑ ዝተገልጸ ህቦብላዊ ማዕበል ማንጉት፣ ኣብ ዝሓለፈ ሰሙን ኣብ ልዕሊ ሰብን ንዋትን ከቢድ ዕንወት ከም ዘውረደ ይዝከር። ዝኸበርኩም ሰማዕትና፣ ዜና ኣብዚ ይፍጸም።